سلام كمي تقنيو زخبركم تخاطلت مدبنا ابز حلفه غيزي نكل تخفال زقصله مبغس حمام شكورن مفتيحو انزبليني ابز غيزي زون عدمه بزي مفلاي نخلو زتق حمام بمخانو بزح طنقاقه زليو حمامي سلازي شلل كيبلنا تخنغبرو زغبانا نغير كنغبرو يزلنا اب حمام شكورون بزح كوانتا زيكونا بمطنو حفشاوي فلطت رغيبكم تكونوا تسفا قبر نامنايلو مرسنا خسغركم نلومن بار كمي غيرنا كبدي دحنكوني نبلو يكون بصمونا تكاتاتلون دماي لابوكم كبدي زمت بيجي فطرا يكونن وي دما جفت سلازهونا طراي زمت يكونن حساب قطنا بزبلو سواتون روينا لكيو كمتن زحلفه غزفون كبدي نممصا عبترالو كوينه ግን كل نفسنا ቀኒሱ كبدنا بينو زي قنسلو አጋጣሚታት አሎ እዚ ክኸውን እሁል አካላው መንቀሳቀስ ዘይ ምግባር አመጋግባና በዘይ ምዕራይ አባካላትና ዘይድሊ ስብሒ ዝፍጠሩ ምግብታት አዘውቲርና በመመገብ ከብዲ ምሳና ሓቢሩን ኸነብር ይገብር በተወሳኺ በወሊድ ምኽንያት ኣብ ጊዜ ጥንሲ ድሕሪ ምውላድናውን በቀሊሉ በሰንኪ ጥንሲ ንዝመጽእ ግዝፊ ክንቅንስ በዘይ ምኽኣልና ቅርጽ አካላትና በቀሊሉ ከም ዝባላሾ ይገብሮ ኣብ ናይ ሎም ርእስትና ዘዕለኩም እምበር بزهونه مغنيات نزمت كبدي كمي غيرنا ابغزانا اوشت حدا ورحي كنطفون طعنانا حلينا صبو قرص نحزلو ميلا يكون قداماي جنجبل اباكلاتنا زيد اللي سبحن كبدن كم زطفالنا تفلطرو جنجبل اوشتو كرومينيوم مغنيزيوم زينكن سلازحازه لنفسنا توسخ حيلن موقتن هبنا بزخا زيد اللي سبحي كاب اكلاتنا كم زقاصل يكبر ناي مغب محقاق مسرحون يقلاطفيو اذا هاب اكلاتنا سبحي كم زي فطر يغبرو جنجبلنا اكلاتنا موقت بملغاس ابستمغبنايو مغبي زهلو قبات اب اكلاتنا كم زي رغب بمغبر كبدن بحفشا گجفي كم زي مص يكلاخللنا زوور ناي دمناون كم زقلاطف يردانايو سلازخونه خا اكلاتنا غبو سرحونه خكايد يردو اب استفالاليو غيزي تتغبرو مصنعات كم زردو جنجبل طعنانا حلون كخونن زيد اللي جشفين مكلخال وسان نغري بتوسخون حمام شكورن كوليسترولين كلاخلي بتقلل حمام ناي مكلخال عامو لعلي كل اي لمين بمصنعات كم استرغاغص استفلالي ناي طعنا برخت الله اوشتو زلو ستريك اسيد ناكلاتنا امصرا يحجزناي ازها اب اكلاتنا زلو زيد لي كيميكالاتن سبحن بقليلو يوغدلنا مالتي لمين ازوتيرنا بموساد عروي زهونه قرص اكلات كم زهلونا تفلطرو بتوسخي بروهن صورين قربت كهلوناون يحجزناي اوشتو بوتاشيمن فيتامين سين حيزو يركب اوشتو بزلو فيتامينن مينرالاتن اب اكلاتنا زركب زيد لسبحي كنوجد يردانا ناي جنجبلن لمينن شاهي بزح غيزي نتقملو سعلن ወይ ድማ ናይ ምስትንፋስ ጸገም ዘጋጥመና ጥራዩ ምክንያቱ በፍላይ جنجبل ኣብ አካላትና ሙቀት ዝፈጥሩ ነገራት ኣብ ውሽጡ ሒዙ ስለዝርከብ እንተሆነ ግን ኣብ መዓልቲ ክልተ ግዜ ቅድመ መግቢ መብላዕና ናይ ለሚንን جنجبልን ሻሂ እንተንሰቲ ሙቀት በመፍጣር ከብዲ ካብ ዝፈጥሩልና እቲ ዋናን ቀሊልን እዩ جنجبل ኣብ ውሽጡ ካብ ዘሎ ናይ አካላት መፍትሕታሕ ባህሪ ጭንቀት ይቅንሰልናዩ እዚ ኸኣ በጭንቀት ምክንያት ካብ ዝመጽእ ግጅፍ ንኽንከላኸል ይረዳናይ አጠቃቀሙም ስንርኢ ድማ ሓደ ብርጭቆ ማይ ክልተ ሩሑስ جنجبل ቀሪፍና በመኽታፍ ኣብቲ ማይ ነእትዎ እቲ جنجبل ደረቕ ምዝኸውን ድማ ፍርቂ ማንካ ሻሂ ዝተጣሕነ جنجبل የእቲና ምፍላሕ እዝን በኣር ናይ جنجبل ሻሂ ከመይ ከም ነዳልዩ ብድሕሪዚ ፍርቂ ለሚን ጾሚቕና ብምእታው ሓደ ማንካ ማዓር ጌርና ምስታይ ማለት እዩ ማዓር ብተወሳኺ ኣካላትና ሙቐት ዝህብ ብምዃኑ ኣብ ከብዲ ኣከባቢ ዘሎ ሰብሒ ንምውጋድ ብጣዕሚ ሓጋዚ እዩ ማዓር ክንረክብ እንተዘይክኢልና ግን ኣብቲ جنجبልን ለሚንን ጌርና ዘደለናዮ ሻሂ ሓደ ማንካ ሽኮር ብምእታው ክንሰቲ ንኽእል ኢና እዚ ኣብ መዓልቲ ክልተ ግዜ ማለት ቅድሚ መግቢ መብላዕና ክንብላ ንኽእል ኢና ምናልባት ናይ ጨጎራ ሕሙማን ምስ ንኸውን ግን ድሕሪ መግቢ መብላዕና እንተወሰድናዮ ይምረጽ ድሕሪ 15 ደቂቃ ጸኒሕና እኹል ማይ ክንሰቲ ድማ ግባአና ግን ከኣ ኩሉ ግዜ ኣብ ኣመጋግባና ልዑል ዝኾነ ጥንቃቐ ክንወስድ ከም ዘለና ኸ ይትረስዑ جنجبل كبدي ንምጥፋእ ጥራይ ዘይኮነ ናይ ሆርሞን ምዝንባሉን ይስተኻኸለልና እዩ ፔሪድ ምዝናበለና ወይ ከዓ መዓልቱ ምዘይመጽእ جنجبل ዓባ ሓገዝ ዘለዎ ኣብ ግዜ ፔሪድ ዝመጽእ ሕማውን ንምቕናስ ሕግዘና እዩ
ፎሮፎር ንምጥፋእ ጥዑይ ጸጉሪ ንክህልወና እውን ይሕግዘና እዩ ኣብ ቆርበትና ንዝወፁ ነገራት ከምዚ ሽፍ ክብለና ከሎ ወይ እውን ቁጣዐ ናይ ቆርበት ክህሉ ከሎውን ጅንጅብል ፍቱን መድሃኒት እዩ ንመንፋሕቲ ከብዲ ንምዕጋዝ ሕግዘና ካንሰር ይከላኸል ስለዚ ጅንጅብል ብጣዕሚ ብዙሕ ጥቕሚ ክንረኽበሉ ካብ ንኽእል ነገራት ካብ ኮነ ኣዘውቲርና ክንወስድ ይላቦ ጅንጅብል ብብዝሒ ንኸይወስዱ ዝምከሩ ሰባት ደም ብዝሒ ዘለዎም ጥንስቲ በዚ ጋጣሚ እዚ ጅንጅብል ኣብ መጀመርያ ወርሒ ናይ ግዜ ጥንሲ ንዝፍጠር ሕማም ግርግር ስምዒት ፍቱን መድሃኒት እዩ ግን ኣብዚሕካ ምውሳድ ናይ ኣካላትና ሙቐት ስለ ዝውስኽ ክትወስዶ ኣይምከርን እዩ ምናልባት ውሕድ እሞኻ ምስ ብዙሕ ማይ ሓዊስካ ክንወስዶ ይከኣል እዩ ወይ ከዓ ሩሑስ ጅንጅብል ኣብ ኣፍንጫና ኣቕሪብና ብምሽታት ናይ ዕግርግር ስምዒት ይቕንሰልና እዩ ብፍላይ ናይ ሕክምና መድሃኒት ወይ ከዓ ሩሑስ ጅንጅብል ኣብ ኣፍንጫና ኣቕሪብና ብምሽታት ናይ ዕግርግር ስምዒት ይቕንሰልና እዩ ዝተፈላለዩ ናይ ሕክምና መድሃኒታት ንወስድ እንተኾይና ግን ጅንጅብል ቅድሚ ምውሳድና ሓኪምና ምምኻር ከድልየና እዩ ከብዲ ንምጥፋእ ክንምገቦም ዘለናን ዘይብልናን ምግብታት ኣቐዲምና ከብዲ ንምቕናስ ክንወስዶም ዘይብልና ምግብታት ንርአ ቀዳማይ ሽኮራውያን ምግብታት ቁርሲ ኣብ ሰዓቱ ምውሳድ ከብዲ ወይ ከዓ ናይ ኣካላት ክብደት ንምቕናስ ሓጋዚ እዩ እንተኾነ ግን ቁርስና ሽኮር ዝበዝሖም ነገራት ኣዘውቲርና ንምገብ እንተኾይና ከብዲ ናይ ምጥፋእ ድሌትና ሕልሚ ኮይኑ ይኽተርፍ እቲ ምኽንያት ከዓ ሽኮራውያን ዝኾኑ ምግብታት ናይ ሽኮር መጠኖም ልዑል ስለ ዝኾነ ናብ ስብሒ ስለ ዝቕየርን ኣብ ደምና ዘሎ መጠን ኢንሱሊን ከም ዝውስኽ ስለ ዝገብሮ ካብ ሽኮራዊ ዝኾነ ምግብታት ምርሓቕ ከልየና እዩ ካልኣይ ቺፕስ እዩ ኣብ 2011 ኣብ ሃርቫርድ ዩኒቨርሲቲ ኣብ 120,000 ሰባት ዝተገብረ መጽናዕቲ ቺፕስ ብብዝሒ ብምምጋቦም ዘይድሊ ግዝፊ ከም ዘምጹን ዝወሰኹን ፍለጥ ስለዝኾነ ድንሽ ብካርቦሃይድሬት ዝበልጸገ ስለዝኾነ እንተዘይተመገብናዮ ይምረጽ ሳልሳይ ልስሉስ መስተታት ኣብ 2015 ኣብ ኣሜሪካ ዝተገብረ መጽናዕቲ ዳይት ሶዳ ዝጥቀሙ ሰባት ብፍላይ ኣብ ከብዶም ኣከባቢ ዝረአ ግዝፊ ቅድሚ ሕጂ ካብ ዝነበሮም 3 እጥፊ ምውሳኹ እቲ መጽናዕቲ የረድእ ናይ ሽኮር መጠኑ ልዑል ስለ ዝኾነውን ንሕማም ሽኮር ስለ ዘቃልዓና ዘይምውሳዱ እዩ ዝምረጽ ብሃፋ ዝበሰለ ስጋውን እቲ ካልእ ከብዲ ንምጥፋእ ክንምገቦም ዘይብልና እዩ ከብዲ ክነጥፍእ እንተደሊና ብሃፋ ወይ ከዓ ብፋብሪካ ዘይሓለፉ ከም ስጋ ሓሰማ ዝኣመሰሉ እንተዘይተመገብና ይሓይሽ ተመራመርቲ ከም ዝብልዎ እቶም ስጋታት ናይ ሶዲየም ኒትሬት ዓቕሞም ብዙሕ ስለ ዝኾነ ክብደት ስለ ዝውስኹ እንተዘይወሰድናዮም ይምከር ሰብ ዝሰርሖ ሰላጣ እውን እቲ ካልእ ክንወስዶ ዘይብልና እዩ ሰላጣ ምምጋብ ዝተማዕራረየ ኣካላት ንኽህልወና ካብ ዝረዱና እቲ ቀንዲ ናይ ኣሕምልቲ ዓይነት እዩ ኣሕምልቲ ኣብ ውሽጦም ብዝሓዝዎ አንቲዳይኦክሳይድ ብፋይበር ዝበልጸጉ ብምዃኖም ናይ ካሎሪ መጠኖም ትሑት ብምዃኑ ክብደት ንምቕናስ ዋና ነገር እዩ ክብደት ንምውሳኽ ካብ ዝገብሩ ነገራት ኣብ ታኒካ ተዓሺጎም ንዕዳጋ ዝቐርቡ ሰላጣታት ከብዲ ኣብ ምውሳኽ ይኹን ክብደት ንምውሳኽ ዓብይ ሚና ካብ ዝጻወቱ ነገራት እዮም እዞም ኣብ ታኒካ ዝዕሸጉ ሰላጣታት ኣብ ውሽጦም ካሎሪን ስብሕን ዘለዎም ስለ ዝኾኑ እዚ ዓይነት ሰላጣ ዘይምምጋቦም ክምረጽ እዩ ዕምባባ እውን እቲ ካልእ ዘይምከር እዩ ዕምባባ ምቁርን ጥዑምን መጻንሒ እዩ ብካርቦሃይድሬትን ፋይበርን ኣብ ውሽጡ ስለ ዝሓዘ ብኣንቲ ኦክሲዳንት ዝበልጸገ ብምዃኑ ሓይልን ብርታዕን ህበና እዩ ፊልም ቲያትር ወይ ድማ እግሪ ጉዕዞ ኣብ ንገብረሉ ግዜ ንዕዳጋ ዝውዕሉ ዕምባባታት እንተዘይበልዓናዮም ይሓይሽ ምክንያቱ ኣብ ውሽጦም ብዙሕ ዘይትን ስብሕን ሶዲየምን ካሎሪን ስለ ዝሓዙ ክብደት ንምውሳኽ ስለ ዝገብሩና እዩ ኣብ ገዛና ተጠንቂቕና ክነዳለዎም ስለ ንኽእል ድማ ከም ኣማራጺ ክንሕዞ ንኽእል ኢና ጻዕዳ ባኒ እውን እቲ ካልእ ከብዲ ንምቕናስ ክንምገቦም ዘይብልና ነገር እዩ ብዙሓት ሰባት ባኒ ወልሓንቲ ጥቕሚ ዘይብሉ ዝመስሎም ግን ከዓ ምስ ኩሉ ዓይነት ምግቢ ክትጥቀሙሉ ንርኢ ኢና ውሕዳት ናይ ባኒ ስላይስ ወይ ድማ ቁርጽራጽ ክንምገቦም ከለና ድሕሪ ገለ ደቂቕ ናይ ምግቢ ድሌትና ስለ ዝውስኽ ከብዲ ንምጥፋእ ዝግበር ፈተና ከንቱ ኮይኑ ይተርፍ ማለት እዩ ከምኡውን ናይ ምምጣጥ ባህሪ ስለ ዘለዎም ካብ ዘይምጥፋእ ሓሊፉ ኣብ ደም ዝርከብ ሽኮር ብምውሳኽ ንሕማም ሽኮር የዳርጉና እዮም ስለዚ ባኒ ንፈቱ ዋላ ንኹን ደኣ እምበር ፋይበር ቫይታሚንን ሚነራልን ዝሓዘ ስለ ዝኾነ ናይ ኣካላትና ክብደት ከም ዝውስኽ ስለ ዝገብር እንተዘይተመገብናዮም ይሓይሽ ከምኡውን ኣልኮላዊ መስተታት ከብዲ ንምጥፋእ ቆሪጽና እንተተሲእና ኣልኮላዊ መስተታት ምስታይ እንተገደፍና ወይ ድማ እንተቐነስና ተመራጽ እዩ ብዙሓት ሰባት ኣልኮላዊ መስተ ወልሓንቲ ናይ ካሎሪ መጠን ስለ ዘይብሉ
ጉድኣት ኣይህልዎን ብምባል ክሰትይዎ ይረኣዩ። እዛ ኣተሓሳስባ እዚ ንጎኒ ብምግዳፍ መስተይ እንተገደፍና ብዙሕ ለውጢ ምረኸብናሉ ነርና። እቲ ካልእ ዝተዓሸጉ ጽማቓት እዩ። ናይ ኣትክልቲ ጁሳት ግዝፊ ንምቕናስ ካብኡ ሓሊፎም እውን ንጥዕናና ጠቐምቲ እዮም። እቲ ካልእ ዝተዓሸጉ ጽማቓት እዩ። ናይ ኣትክልቲ ጁሳት ግዝፊ ንምቕናስ ካብኡ ሓሊፎም እውን ንጥዕናና ጠቐምቲ እዮም። ብዙሕ ንጥረ ነገራት እውን ኣብ ውሽጦም ዝሓዙ እዮም። በኣንጻሩ ግን ብፋብሪካ ሓሊፎም ንዕዳጋ ዝቐርቡ ዝተዓሸጉ ጽማቓት ጥቕሞም ብዙሕ ስለ ዘይኮነ ክምረቱ ከለዉ እውን ክንረኽቦ ዘለና ሽኮር ብፍሩክቶስ ስለ ዝቕየርን እንተዘይወሰድናዮም ይምረጽ። ኣብ 2010 ሳይኮሎጂካል ሪቪው ብዝገበሮ መጽናዕቲ መሰረት ፍሩክቶስ ክብደት ንምውሳኽ ዋና መበገሲ ምዃኑ ኣረጋጊጹ እዩ። ንሎም እምበኣር እዚ ይመስል ነይሩ መደብና። ብዙሕ ትምህርቲ ክትረኽቡሉ ኢለ እውን ሓስብ። ኣብ ዝቕጽል ብኻልእ ትሕዝቶ ክሳብ ንራኸብ ሰሰነዩ ንኹልና ቻው።